ኣነ ማእከለ ገብረሂወት ይበሃል። ኣብ ንኡስ ዞባ ላዕላይ ጋሽ ተወሊደ ዓብየ ማለት እዩ። ኣብዚ ማሕበር ኣሕዋት ኣግኣዝያን ተወዲበ ከዓ ዓድና ክንምለስ፣ ሃገርና ክንመልስ እቃለስ ኣለኹ ማለት እዩ። እሱ እኹል ይመስለኒ። ኣብ ሃገረ ሽወደን ከዓ ይነብር ኣለኹ። Thank you ሓው ማእከለ፣ እኹል እዩ። የምነ ከለካ ድዩ? ያ ሰላም፣ ኣነ ከዓኒ የማነ ተኽለ ይበሃል። ካብ ዞባ ማይ ዓይኒ መፅየ ማለት እዩ። በቃ ኣብዚ ስደት ኣለኹ። ኣብዚ ምንቅስቃስ ከዓ ነዚኣ ኤርትራ ወይ ነዚኣ ሃገረ ሓማሴን በቃ ነዚ ሕቶ ዋንነት፣ ነዚ ንቋንቋ፣ ነዚ ልኡላውነት ዓቂበስ ነዚ ዘሎ ምንቅስቃስ፣ ነዚ ዕላማ ናይ ኣግኣዝያን ክቐፅል ኣብኡ ተወዲበ ሰርሕ ኣለኹ ማለት እዩ። Thank you ሓው የማነ፣ ብጣዕሚ ደስ ዘብል። ዋላ ሓው ማእከለ እቲ ስለ ኣገላልፃኹም። ሕቶ ህዝቢ ትግርኛ እንታይ እዩ ኣብ ዝብል ይክልወና። ሕቶ ህዝቢ ትግርኛ ወይ ሕቶ ህዝቢ ሃገረ ሓማሴን እንታይ እዩ? ክብያ ብኣኻ ብማእከለ ክጅምር። ኦኬ። ያ፣ ሕቶ ህዝቢ ትግርኛ፣ ያ፣ ንልዕሊ 800 ዓመት ክንከላኸሎ ዝፀንሓና ኣሎ። እሱ ከዓ እቲ መንነትና፣ እቲ ታቦትና፣ እቲ ስርዓት ክብርታትና ከም ህዝቢ ትግርኛ በቃ ቀፃልነትና ንዕኡ ንምውሓስ ልዕሊ 800 ዓመት ስጋብ እዚ ህዝባዊ ግንባር ሻዕብያ ናፃ ኤርትራ ዝገብር እንዳተቃለስና ኢና ፀኒሕና። ሕቶና እውን ቀፃሊ እዩ ማለት እዩ። ሓንቲ ልኡላዊት ሃገረ መንግስቲ ኣላትና፣ ኤርትራ ትበሃል ኣላ። ሕጂ ሽማ ሃገረ ሓማሴን ክንገብሮ ኢና ንሕና ማሕበር ኣሕዋት ኣግኣዝያን ማለት እዩ። እሱ ከዓ እቲ ቋንቋና፣ እቲ መንነትና፣ እቲ ስርዓተ ክብርታትና፣ ሰብ ዝውለድ ሲ፣ እንስሳታት ኣይኮና ንሕና። ሰብ ሰብ ትብሎ ሲ በቲ ክብርታቱ፣ በቲ መንነቱ፣ እቲ እሱ ሒዝዎ ዘሎ ስርዓተ ክብርታት እዩ። እሱ ከዓ ትግርኛ ወደባት ምዃኑ እዩ። ስርዓተ ክብርታትና ከዓ እቲ ታሪኽና ኩሉ እቲ ትግርኛ ትግርኛ ከብለካ ዝኽእል ንሱ እዩ። ሕቶ ዋንነት እዩ። በቃ እታ ሃገርና ሲ ንዓና ክትመስል ኣለዋ። ንስዋኣላ ንሞተላ ዘለና ሕጂ ንዓና ንክትመስል ቋንቋና ንክትዕቅበልና እዩ። እዚ ማለት ከዓ ንሱ እዩ እቲ ሕቶ ህዝቢ ትግርኛ ሲ ቋንቋና፣ መንነትና፣ ስርዓተ ክብርታትና፣ ዲሞክራሲና፣ ቁጠባና፣ መንነትና ከዓ ብዓብዩ እዩ። እዚ እዩ ሕቶ ህዝቢ ትግርኛ። ሕቶ መንእሰያት ሃገር ሓማሴን ኣብዚ ተወዲብና ንቃለስ ዘለና ሲ እዛ ኤርትራ ሃገርና እያ። እቲ ናይ ናራን ኩናማን ዝብል ዘሎ ዛንታ እሱ ሓሶት እዩ። ንሱ ፅንፅዋይ ናይ ኢሳያስ እዩ እምበር ንሕና ኢና ህዝቢ ትግርኛ ኢና ደቀባት ኣብዛ ኤርትራ ኢና ንብል ዘለና። እሱ እዩ ሕቶና፣ እሱ እዩ ቀንዲ መቃለሲና። ናይ ዝኾነ መንእሰይ ትግርኛ ኮይኑ ከዓ እዚ ዓይነት ሕቶ እዩ ከተስእ ዘለዎ ማለት እዩ። እዚ ብቋንቋኻ ምሕሳብ መንነትካ እሱ እዩ መሰረታዊ። ንሱ ብኡ ንዑ ረጊፅካ ሲ ኣብ ዝኾነ ክትበፅሖ የብልካን ማለት እዩ። ሕቶ ዋንነትና፣ እዛ ሃገርሲ ናትና እያ። እታ ሃገር ናትና ንብል ዘለና ከዓ እቲ ቋንቋና ኩሉ እቲ ናይቲ ትግርኛ ታሪክ ይኹን ንዕኡ ንክትዕቅብ እዩ። እሳሲ እቲ ሃገርናስ ንዓና ክትመስል እንደልያ ዘለና ሲ እቲ ቋንቋና እቲ መንነትና እሱ ንክቕፅል እዩ እምበር ዓፅሚ ስጋ ትግርኛ ዝበሃል ዓሌት የለ ገለ የለ። ንዑ እሱ ይኮነን እቲ ዘረባ። እቲ ዘረባ እቲ ቋንቋና እቲ መንነትና እዛ ሃገር እዚኣ ኣውሒሳስ ክትቅፅል ትኽእል ዶ? እዚ እቲ ሕቶ ናትና። እዚ ከዓ ኦልሬዲ እዚ መንእሰይ ኣብዚ ደገ ፈቲናዮ ኢና ከም ማሕበር ኣሕዋት ኣግኣዝያን ማለት እዩ። ዝፈተናዮ ርኡይ ብዓይንና ዝረኣናዮ ኣብዚ ደገ ነዚ መንእሰይ ትግርኛ ኣብ ትሽዓተ ቢሮ ኣብ ናራን ኩናማን ዝብል ዝነበረ ዛንታ ንዕኡ ሃደሽደሽ ኣቢልና ኣፍሪስና ኢና። ነቲ ኤርትራውነት ዝበሃል ዝበልዓና ዝነበረ ማለት እዩ። እሱ ጠፊኡ እዩ። ኣብዚ መንእሰይ ዝኾነ መንእሰይ ኣብ እንዳ ሻሂ ዲኻ ወላ ዝኾነ ትግርኛ ሲ ሕተቶ ኢኻ። እዛ ኤርትራስ ናይ መን እያ ተልካያስ ናይ ትግርኛ እዩ ዝብለካ። ትግርኛ ይወደባት ዘይብል መንእሰይ ሲ ዳርጋ የለን ማለት እዩ። ሳክት ንህልኽ ገለ መለ ስቕ ኢሉ ተኣሽሙ ገብር ህሉ እምበር ዋላ ኣብቲ ቃልሲ ዋላ እዚአን ናይ ፀገማውያን ውድባት ንርእየን ኣብዚ ደንበ ተቃውሞታት ትግርኛ እዮም ዝመርሑ፣ ብናይ ትግርኛ ተኣሽሙ እየን ዝኸዳ ማለት እዩ። ዋላ ሓንቲ ውዳበ እውን ኣለዎም ክትብል ኣይትኽእል እንዲኻ፣ ግን ተተወዲቦም በቲ ናይ ትግርኛ ብትግርኛ እዮም ዝውደቡ ማለት እዩ። እታ ኤርትራስ ኦልሬዲ ፍቱን ኣብዚ ደገ ዝፈተናዮ ብዓይንና ዝረኣናዮ እቲ ኤርትራውነት ዝበሃል ኣፍሪስናዮ ማለት እዩ። ኣብቲ ኤርትራ ከዓ ነቲ ሕቶና ክንምልስ ማለት እዩ። በቃ ነዚ ቋንቋ ትግርኛ ወደባቲ፣ ነቲ ቋንቋ፣ ነቲ ዛንታ ናይ ትግርኛ ወደባቲ፣ እቲ ታሪክ፣ እቲ ኩሉ ናይ ትግርኛ ወደባቲ ንብል ዘለና ንዑ ክነውሕስ በቃ ነዊሕ ነዊሕ መንገዲ ክንከይድና ክንድቲ ዝሓተና መገድስ ክንከይድ ኢና፣ ክንበፅሖ ኢና። ንዕኡ ሲ ኩሉ እቲ ዘድሊ ዘበለ እንዳገበርና ክነውሕሶ ኢና ማለት እዩ። እዚ ትግርኛስ ወደባት ምዃኑ ኣብ ኤርትራስ ክነውሕሶ ኢና ማለት እዩ። እሱ ከዓ ክንድቲ ዝሓተና እንዳኸድና ማለት እዩ። ስለዚ ሲ ኦልሬዲ ኣብዚ ደገ ርኢናዮ ኢና ማለት እዩ። ኣብቲ ኤርትራ ከዓ እታ ሬድዮ ቴሌቪዥን ከፊትካ ሲ ነቲ ኤርትራውነት ዝበሃል ምዕናው ማለት እኮ ነቲ ኤርትራዊ፣ ነቲ ትግርኛ ኣብ ኤርትራ ከም ብሓድሽ ምምላስ ማለት እዩ። ስለዚ ኣብዚ ደገ ተራእዩ እዩ። ኣብ ኤርትራ ከዓ ኣብ ምድላው ኢና ዘለና ማሕበራት ኣግኣዝያን ኣብ ዓድና ንከምኡ ክነውሕሶ ማለት እዩ። ስለዚ ቴንክ ዩ። ፈጫ ዓርኪ። የቐንየልና። የማነ ከ እስከ ኣለካ ድዩ? ኦኬ፣ ሃራይ። እወ፣ እዚ ብዓብዩ እቲ ሕቶ ጽብቕቲ እያ። እቲ ሕቶ ሕጂ ኣግኣዝያን መጺና ብሓጺሩ እዚ ትግርኛ እንታይ እዩ ዝደሊ ኢኻ ኢልካ ወይ እንታይ እዩ ሕቶ ኢኻ ኢልካ። ኦኬ፣ ሕቶና ሕቶ ዋንነት እዩ። ሕጂ እዚ ሕቶ እዚ ሕጂ ኣግኣዝያን መጺኡ ዝሓቶ ዘሎ ሕቶ ኣይኮነን። ካብ ቀደም ከምዚ ማእኸለ ዝበሎ ንዘመናት በቃ ነቲ ሕቶና ንጹር እዩ። ነቲ መሬትና፣ ነቲ ታቦትና፣ ነቲ ቋንቋና፣ ነቲ ስርዓተ ክብርታትና እዩ። ሓጺሩ እዚ መስል እቲ ሕቶና። እዚ ሕቶ እዚ ግን ሕጂ ዝመጸ ሕቶ ኣይኮነን። በቃ ንዘመናት ዋጋ እንዳተኸፍሎ ብኣዕጽምትን ደምን ዝመጸ ወይ ነዚ ሕቶ እዚ ክምልስ ዋጋ ወይ ደም ተኸፊሉ ተዓቂቡ ኣብ ልኡላውነት በጺሕና ማለት እዩ። ሕጂ ዋላ ናይዚ ቀረባ ፍጻሜ እዚ ሻዕብያ ንጹር እዩ ነይሩ ሕቱ። ነቲ መሬት፣ ነቲ ታቦት፣ ነቲ ቋንቋ ብሓጺሩ ንሩስቲ እዩ ተቓሊሱ ኣውሒስዎ። ሕጂ እንታይ ኮይኑ፣ እዚ ግብረ ሰዶም ኢሳያስ ሽፍት ገይርዎ ነቲ ሕቶ ትግርኛ ሲ በቃ እታ ልኡላውነት ተዋሒሳ ወይ ከዓ ኩሉ ብምሉእ ተዋሒሱ እንከሎ ግን እንታይ ገይርዎ? መሸቀጢ ገይርዎ። ብሓጺሩስ እቲ በቲ ዋጋና ሲ ነቲ ንእንዳን ቀቢላን ክዕድሎ ደልዩ። ብሓጺሩ ንዓና ብሬንዎሽ ገይሩ ናብ ካልእ ዝምባሌ ገይርና ማለት እዩ። ሕጂ ኣግኣዝያን ንዕኡ እዩ ክምልስ ወይ እዚ ኢና ንሕና፣ እዚ ኢና ከዓ ንገብር ኢሉ ነዚ ዝምጉት ዘሎ ማለት እዩ። ኣብዚ ደገ ኮምፕሊት ተረዲእዎ እቲ ሰብ ዳርጋ ተዓዊትናሉ ኢና። ኣብቲ ውሽጢ እውን ብጎቦ ጎቦ ስለ ዝኾነ ዘይርድኦ ስለ ዝኾነ እቲ ሰራዊት ድዩ ወላ ብገለ ነዚ ብዙሕ ኣይርድኦን ነቲ ኤርትራውነት ዝብል ናይ ኢሳያስ ፕሮፓጋንዳ ወይ ከዓ ስነ ሓሳብ ማለት እዩ። ሕጂ ንዕኡ ንምዕናው ወይ ንዕኡ ንምምላስ ወይ ንምብዳህ ነዚ ንማጎት ኣለና ማለት እዩ። ሕጂ እቲ ሕቶስ ንጹር እዩ። ነቲ ርስቲ፣ ነቲ ብሓጺሩ ነቲ ልኡላውነት እሳ ከዓኒ ተዋሒሳ እያ። እንታይ ደኣ እቲ ቋንቋ ሃገራዊ ቋንቋና ትግርኛ ወግዓዊ ንምግባርን ብሓጺሩ ሕቶናስ ሕቶ ዋንነት እዩ። ነዚ ክንምልስ ኢና ማለት እዩ ኣግኣዝያን ንቃለስ ዘለና። ሶ ምሉስ እዩ ግን ወግዓዊ ንምግባር ሓጺሩ እዚ ኣብ ኤርትራ ትግርኛ እያ ትዛረብ እታ ሃገር። ኩሉ ነገር ኣዛንታኣ ገለመለኣ ብምሉኡ ትግርኛ ትግርኛ እያ ትሽትት። ግን እንታይ ገይሩ ንኣብነት እዚ ደቀባት ናራን ኩናማን ኢሉ ኣሎ። ሕጂ ኣብ ኤርትራ ዘሎ ኣብ ኤርትራ ከለና ክንመሃሮ ከለና በቃ ንኣምኖ ገለ ነርና። ሕጂ ምስ ምምፃእ ኣግኣዝያን ግን ተማሂርና ወይ በዚ ናይ ተስፋጽዮን ጎስጓስ ነቂሕና እንታይ እዩ ደኣ እዩ ዝብል ዘሎ ኣብ ኤርትራ ከሎስ ኣይርድኣናን ነይሩ። ከምኡ እዩ ናይ ብሓቂ ወሲድናዮ ነርና። ሕጂ ግን ተመሊሱ ዳርጋስ ወግዓዊ ከማን ጌርና ዋላ ኢሳያስ ኣይምጉት ዋላ ዝኾነ እዚኦም ዓፋር እዚኦም ናራ ድዮም ኩናማ ከዓስ ኣይምጉቱኻ። ስለዚ ተዋሒሱ እዩ ዋላ ሕጂስ ተዓዊትናሉ ብዝደገ ኮይንና ማለት እዩ። እቲ ሕቶስ ተመሊሱ።